ሕጂ ኣብኡ ኪዝናዮ ድኸና ፕሮጀክት ክልተ ፕሮጀክት እዩ ነይሩ። ሓደ ብስኮላርሽፕ ተማሂሩ መፂኡ ክመሃር ንድኽእል ሰብ ስለምንታይ ብስደትን ገለን ገይሩ ሽሙ ቅይር ኦፖርቹኒቲ ዓቕሚ እንደለዎ ሰብ እምኳ ብሊብያን ገለን ክንደይ ከፊሉ ክመፅእ ድኽእል ሰብ ካብ ሃለዎ ስለምንታይ ከምዚ ዓይነት ስኮላርሽፕ ደይ ንክረክበሉ እሞ መፂኡ ኣብዚ ክመሃረሉ ድኽእል። ሕጂ መፂኡ ክመሃር ከሎ እቲ ሰብ ካብ ብዙሕ ግዜ ምስ ተማሃርኩ ክሰጉን እዮም ኢሉ ኦረዲ ኢዱ ክምሃብ ገለ ይሓስብ እዩ ኖርማል። እዚኣ ኸ ከመይ ጌርና ንበትካ? ሽዑ ምስቶም ናይ ፊንላንድ እውን ተዘራሪብና ምስ ማይግሬሽን ገለ እቲ ሰብ መፂኡ ምስ ተማሃረ 2 ዓመት ዕድል ኣለዎ ወይ ስርሑ ክረክብ ወይ ናቱ ቢዝነስ ክኸፍት፣ ዳይሬክትሊ ውፃእ ይበሃልን እዩ። ሕጂ ብከምኣ ሓንቲ ናይ ስኮላርሽፕ ፕሮግራም ኣዳሊና ካብ ኢትዮጵያ ናብ ኬንያ፣ ካብ ኬንያ ማለትና ንፊንላንድ ማለት እዩ፣ ንክመሃሩ ክመፁ ድኽእሉ ሓንቲ። ካልኣይቲ ከዓ ሰራሕተኛታት፣ ኦኬ፣ ኩሉ ሰብ ኣይኮነን ክንድዚ ከፊሉ ክድመፅእ ድኽእል። ክንደይ ከዓ ኣሎ ትምህርቲ ደይብሉ ክመሃሩ እንደይክእል፣ ንኦም ከም ምንታይ ክንሕግዞም ንኽእል? ኦኬ፣ ሰራሕተኛ ስራሕ ንክፈት ተባሂልና ኣብኡ ካምፓኒ ኣቑምና ኣብ ፊንላንድ እውን ከምኡ ናይ ሂውማን ሪሶርስ፣ ብትግርኛ እንታይ ከም ዝበሃል እንድዒ። ዓቕሚ ሰባት፣ ዓቕሚ ሰብ። ናይ ዓቕሚ ሰብ። ከምታት ንበላ። ኣብኡ ሕጂ ኣብ ዝተፈላለየ ኤርያ ኢና፣ ኣብ ነርሲንግ ትምህርቲ ዘለዎም፣ ናይ ኣይቲ ወይ ናይ ኮንስትራክሽን ዝተፈላለየ ሞያ ዘለዎ ሰብ ከመይ ጌርና ኣብኡ ኣሰልጢንና ናብዚ ንስራሕ ሬዲ ጌርና ኣብዚ ምፅእ ኢሎም ስራሕ ከም ዝሰርሑ ንግበር። ንሕና ሕጂ ከምዚ ካምፓኒና ነቶም ተምሃሮ ኣብኡ ኣብ ኢትዮጵያ ድኸፈትናዮ ናይ ፊንላንድ ቋንቋ ኣብኡ ኮይና ክንምህሮም ኢና። ነታ ናይ መጀመርታ ፕሮጀክት ካብ ነርሲንግ ኢና ክንጅምር። እተን ነርስታት ናይ ነርስ ትምህርቲ ዘለዎን ኣብኡ መፂና ባና ቋንቋ ክመሃረን ካልቸር ክመሃረን ናይ ፊንላንድ ከመይ ዓይነት ካልቸር፣ ኣክቹዋሊ ንዩሮፕ እዩ ፕላን፣ ግን ካብ ፈርስት ማርኬት ፊንላንድ እዩ። ከመይ ገይሮም ናይ ፊንላንድ ባህሊ መሃሩ፣ ከመይ ገይሮም ቋንቋ መሃሩ፣ ኩሉ ሴትኣፕ ጌርና ኢና። ዋንስ ኩሉ ነገር ሬዲ ምስ ኮኑ ኣብ ውሽጢ 4 ወርሒ ሲ ከምዚ ቀልጢፎም ቁልብ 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 ንኸብሉ ማለት እዩ። ኣብዚ መፂኦም ኣውቶማቲካሊ ገዛእቲ ኣለውና፣ ሰራሕተኛ ድደልዩ ትኺሎም ንስርሖም ትኬቶም ተኸፊሉሎም ኩሉ ነገሮም ኣብዚ መፂኦም ስራሕ ስርሑ፣ ንሕና ከዓ ካብቲ ናይ ስርሖም ካብ ፐርሰንቴጅ ንወስድ ማለት እዩ። Brilliant. I like it. ሰብ ብክልተ እዩ። ሪል ቢዝነስ፣ እቲ ሓቀኛ ቢዝነስ ዝበሃል ኣነ ክሪኦ ከለኹ ኣገልግሎት እዩ። ሰርቪንግ ማይንድሰት ክህልወካ ክኽእል ኣለዎ። ክልተ ዓይነት ቢዝነስ እዩ ዘሎ። እቲ ሓደ በቋራጭ ንላዕሊ ገፅካ ክትከይድ፣ እቲ ካልኣይ ግን ሪል ፕሮብለም ሶልቭ ምግባር፣ ንሰብ ከተገልግሎ ምብጋስ። መብዛሕትኡ ግዜ ንሰብ ከተገልግል እንተጀሚርካ then the money follows ይብሉ። ንሓደ ሰብ ፀገሙ ክትፈትሕ እንተጀሚርካ፣ ጀኒዊንሊ ትሕግዞ እንድሕር ኣለኻ፣ ኣብ ሎንግ ተርም እቲ ዝበለፀ ውፅኢት ናባኻ እዩ ዝመፅእ። ስለዚ ኩሉ እቲ ቢዝነስ ንገብሮ፣ መጀመርያ ቢዝነስ ክብል ከሎ ኣነ ሰብ ፀገም ጠምት ቅድም። ህይወትና ብፀገማት ዝተኸበበት እያ። እዚኦም ኩሎም ፀገማት ትሪኦም ዘለኻ ድማ ምንጪ ቢዝነስ እዮም ዝፈትሖም። ንዖም ተፈቲሕካ፣ ቢዝነስ ማለት ንሱ እዩ። ፀገም ፈቲሕካ፣ ፀገም ክትፈትሕ ከለኻ ንሓደ ሰብ፣ ንኣብነት እዛ ቴሌፎን እዚኣ ሓደ ዕላማ ስለ ሽግረይ ስለ ትፈትሓለይ እየ ዝኸፍል ዘለኹ። ገሊኡ ንብረት ኣሎ፣ እዛ ጃኬት እዚኣ ፀገም ስለ ትፈትሓለይ ኣይኮንኩን ገዚአያ፣ መጋየፂት ክትኮነኒ እየ ገዚአያ፣ ከተፀብቐኒ ኢለ እየ ገዚአያ። ገለገለ ነገራት ግን ግዴታ፣ እዛ ቴሌፎን እውን እቲ ስራሓ ዳዩ መሰረታዊ እምበር ሕሱር ክገዝእ ይኽእል ነይረ። እንታይ ማለት እዩ ግን? ፀገም፣ ብድሆ፣ ሽግር ርኢኻ ንዑ ምፍታሕ። ሪል ቢዝነስ ኣብኡ እዩ ዘሎ። ንዘሎ ንሰብ ሪሊ ፀገሙ ዘይፈትሓሉ መጋየፂ ክትውስኸሉ ከለካ እሱ እውን ቢዝነስ እዩ። ግን ዝያዳ ኣብ ሕብረተሰብና ክንርኢ ከለና ከምዚ ንስኺ ጠሚትክዮ ዘለኺ መብዛሕትኡ ሰብ ዓብ ሪስክ ወሲዱ ፋሕፋሕ እናበለ ህይወቱ እናበላሸወ ካብ ዝኸይድ፣ ብካልእ ኣዘራርባ እንታይ ምበልኩ ነይረ ኣነ? ስለምንታይ ምሁራት ካብ ኣፍሪካ ተውፅእ ኣለኺ? ኣፍሪካ ንባዕላ ምሁራት ፀገም ኣለዋ እንድዩ ንዝብል ከምኡ ኢልካ ክትማጎት ትኽእል ኢኻ። ግን ብካልእ ክትሪኦ ከለካ ኣብ ኣፍሪካ ክንደይ ምሁራት ትምህርቲ ወዲኦም ስራሕ ኣይረኽቡን እዮም። እቲ ቢዝነስ ክሳብ ክንዱ ንዓታቶም ክእንግዝ ዝኽእል ዓቕሚ ስለ ዘይብሉ ኣይኮነን። ኣብ ኣፍሪካ፣ ኣብ ፈረንሳ፣ ጥልያን ከምኡ እዩ። ብዙሓት ግራጅዌት ስራሕ ኣይረኽቡን እዮም። ስለዚ ነዚኦም ሰባት ተማሂሮም ካብ ሳክት ኣብ ግዳም ኣብ ዘይከውን ናብራ ዝነብሩ ወሲድካ ኢኮኖሚካሊ ኮንትሪቢዩት ክገብርሉ ዝኽእሉ ዓዲ ሰልጢኖም ይሰርሑ፣ ንዓዶም ድማ ስድር ገንዘብ ብምስዳድ ሞር ነታ ዓዲ ኢኮኖሚካሊ ኮንትሪቢዩት ክገብሩላ ይኽእሉ። ስለዚ እቲ ዕላማ ዋላ እኳ ንግዚኡ ሰብ ትወስድ እንተለካ ግን ኤክሰስ ሰብ ኢኻ ትወስድ ዘለካ። ኣፍሪካ ኤክሰስ ሰብ ኣለዋ ካብቲ ዘለዋ ኢኮኖሚ ንላዕሊ። እዞም ሰባት እዚኣቶም ኢፌክቲቭሊ ምፂኻ ዕድል ክትፈጥረሎም ከለካ ካብኦም ዋላ ፐርሰንቴጅ ተረኪብካ it's very very fair። ምክንያቱ ቀዳማይ እቲ ዕድል ክረኽቦ ይክእሉን እዮም። ካልኣይ ድማ እቲ ትፈጥሮ ዘለኻ ዓቢ ስራሕ ይረኣዮ እዩ እቲ ሰብ፣ እቲ ንኸምኡ ዓይነት ክኸፍል ከሎ እውን ይግብኣካ እናበለ ዝህቦ እዩ ማለት እዩ። So big ዓብዪ ሪስፔክት እቲ ሓሳብ ናትኩም። I hope ኣበርቲዕኩም ክትሰርሕሉ። ብዙሓት ኤርትራውያን ግራጅዌትስ እውን ኣለዉ ኣብ ፈቐዶ ኣፍሪቃ ፋሕ ኢሎም ዘለዉ። ስለዚ እዚ ንዓታቶም እውን ዓብዪ ኣብ ሎንግ ተርም ምናልባት ምስቲ ናይ ወረቓቕቲ ፀገማት ሽግር ክኸውን ይኽእል፣ ግን ኣብ ሎንግ ተርም ንዓታቶም እውን ሓደ መፍትሒ ክኸውን ይኽእል እዩ። ልዕሊኡ ድማ ኣብ ኣፍሪቃ ድሮ እቲ ሞያታት ክመሃርዎ ከም ዝኽእሉ እውን ተረዲኽኒ። እቲ ነርሲ ኣብ ኣፍሪቃ ክትመሃር ወይ ገለመለ ይቐልል ይኸውን ካብ ኣብዚ መፂኻ ክትመሃር። ስለዚ ብሓፈሻ እቲ ግዜኦም እውን ብኸምኡ ክጥቀምሉ ክትሕግዝዮም ከምኡታት መደብ ድዩ ዋላ ከመይ እዩ? ኣሎ። እዚ ናይ ሕጂ መደብ ሕጂ እቶም ተምሃሮ ከምቲ ዝበልካዮ ሰብ ኤክሰስ ሰብ ኣሎ። ብሕልፊ ነርሲንግ ብዙሕ መዓት ህዝቢ እዩ ድምረቕ ኣብ ባዕሊ ኢትዮጵያ ፎር ኤግዛምፕል። ከምቲ ድደልይዎ ሰብ ስራሕ ኣይረኽብሉን እዮም። ተረኸብሉ ከዓ ኣብቲ ደይግቦም ቦታ እውን ስራሕ ይረኽቡ። ሕጂ ናትና ዕላማ እንታይ እዩ? ሰብ ሓደ ሰብ ጆርጆ ኩላህና ተልካ ዜርካ ዜርካ ናብ ዓድኻ ኢኻ ተምለስ። ሓንጎልካ ኩሉ ግዜ መቸም ኣብዚ ክንኣርግ ኣይኮናን ኩላህና ምሽ ገለስ ኣሎ እቲ ድሓስብ ንገብር ኣይንኸውንን። ያ እቲ ፅቡቅ ማለት እቲ ድሓስብ ሰብ ኣብ ከምኡ ደረጃ ደሎ ሰብ ሂ ኖስ ይፈልጥዎ እዮም ተመሊሶም ከም ድምለሱ እንተ ኣብ ዓዶም ድዮም እንተ ገለ ኣብ ኣፍሪካ ከም ድምለሱስ ኩላህና ትፈልጦ ኢኻ ኖ ፊውቸርካ። ግን ነቲ ሰብ ኣምፂኻ ኣብዚ ብነርስ ምስ ኣምፃናዮም ትኽኢሎም ነርስ ኣይሰርሑን እዮም። ምክንያቱ እቲ ናቶምን ናይዝን ኢኩቫለንት ኣይኮነን። ኣብዚ ምስ ኣምፃናዮም ኣንደር ነርሲንግ እዮም ክሰርሑ። ኣንደር ነርሲንግ እንዳሰርሑ ነቲ ሰብ ላይሰንስ ዝረኽብሉ መንገዲ ክንከፍት ኢና ናይዚ ዓዲ ላይሰንስ። ሽዑ ሞር ከማን ትምህርቱን ክመሃሩ ነብሶም ከማዕብሉ ክምለሱ ከለዉ ሲ ኤክስትራ ዜጋ ኮይኖም ከይዶም ብዙሕ ኖሌጅ ከይዶም ክምለሱ ኣብ ድመረፅሉ ማለት እዩ። እዚኦም ክሰርሑ ስለ ድመፁ ኣብ ስጋ ድሌቶም ክሰርሑ ይኽእሉ። ክምለሱ ከለዉ ግን ካብቲ ዝነበሮም ዝለዓለ ኖሌጅ ሒዞም ኤክስፖዠር ብትግርኛ እንታይ ብዙሕ ያ ተመክሮም ኣስፊሖም ማለት እዩ። ተመክሮም ኣስፊሖም ኖሌጆም ሂቦም ቲች ቲቸርስ ዝበሃል ምሻ ኣሎ። ነቶም ካልኦት እውን ኤግዛምፕል ክኾኑ ይኽእሉ እዮም። እሱ ኣለና። ካልእ ኣብ መደብ ደሎ ምስ ሪፍት ቫሊ ዝበሃል ዩኒቨርሲቲ እዚ ኣብ ኢትዮጵያ ኦልሞስት ዳርጋ 52 54 ዩኒቨርሲቲ ኣለዎም። ፕራይቨት ዩኒቨርሲቲ እዩ። ምሳና ፓርትነር ኮይኖም እዮም። ምስኦም ኮይና ንሕና እዚ እውን ምስኦም ብሓንሳእ ኢና ክንሰርሖ ከም ፓርትነር። እቲ ኢንዲፐንደንት ካምፓኒ እዩ፣ ግን ኣዘ ኤክስተርናል ፓርትነር ክሕግዙና እዮም። ግን ኣብ ካልእ ፕላን ደሎ ኣብታ the same project the same building ናይ ፊንላንድ ካሪክለም ሒዝና ክንኣቱ ኢና ንኢትዮጵያ። እዚ እንታይ ይኸፍተሎም? ኣብ ኢትዮጵያ ኮይኖም በቲ ናትና ናይ ፊንላንድ ካሪክለም ንምህሮም ሰባት ኣውቶማቲካሊ ኤሊጂብል እዮም ንፊንላንድ መፂኦም ንክሰርሑ። ከምዚ ናይ ሊሴ ናይ ፍራንስ ዝገብርዎ ምሻ ኣሎ። ሕጂ ናይ ኔክስት ይር ፕላንና እቲ ካሪክለም ኣብኡ ሴት ኣፕ ምግባር እዩ። ስለዚ ናብዚ ንክመፁ ዕድል ዘይብሎም ኣብኡ እውን ተማሂሮም ኣውቶማቲካሊ ኣብዚ ናይ ምስራሕ ዕድል ዝኽፈተሎም እውን ክንከፍት ኢና።